ሰላም ሰላም ክቡራት ተኸታተልቲ፣ እንኳዕ ናብ HCIA ራውቲንግ ኤንድ ስዊችንግ ቨርዥን 2.5 ኮንፊገሬሽን ላብ ሰላም መጻእኹም። ናይ ሎማዓንቲ ትምህርትና እምበኣርከስ FTP ፕሮቶኮል እዩ። FTP ፕሮቶኮል ወይ ድማ FTP ሰርቨር ኮንፊገሬሽን ኣብ ሁዋዌ ራውተር ከመይ ጌርና ኢና ኮንፊገር ንገብር ዝብል ነገር ክንርኢ ኢና ማለት እዩ። ክቡራት ተኸታተልቲ፣ ንምንታይ የድልየና ዝብል ነገር ክትሓቱ ትኽእሉ ኢኹም። ምኽንያቱ ብጣዕሚ ጠቓሚ እዩ። FTP ፕሮቶኮል ወይ ድማ FTP ሰርቪስ ማለት እዩ። ኢናብል ምግባርን እንታይ እዩ ጥቕሚ ኣለዎ ዝብል ነገር፣ ሓደ ብዋናነት ባክኣፕ ንምትሓዝ እዩ ማለት እዩ። ምኽንያቱ እቲ ሕዚ እቶም ኔትወርክ ዲቫይስ ኮንፊገሬሽን የድልዮም እዩ። ኮንፊገር ምስ ገበርና ድማ ሴቭ ክንገብሮ ኢና ማለት እዩ። ስለዚ ኣብ ዝኾነ ሰዓት ብልሽት ከጋጥም ስለ ዝኽእል እቲ ኮንፊገሬሽን ፋይልና ባክኣፕ ንምትሓዝ ብFTP ሰርቪስ ተጠቒምና ኢና ባክኣፕ ንገብር ማለት እዩ። ስለዚ ባክኣፕ ኮንፊገሬሽን ፋይል ባክኣፕ ንምግባር FTP ናይ ግድን ከድልየና እዩ። ከምኡ እውን እቲ ባክኣፕ ዝገበርናዮ ኣፕሎድ ንምግባር ናብቲ ኔትወርክ ዲቫይስ እውን ብFTP ተጠቒምና ኣፕሎድ ንገብሮ ንኽእል ኢና። ስለዚ ብክልተ ነገራት ማለት ባክኣፕ ንምትሓዝና እቲ ባክኣፕ ዝሓዝናዮ ኣፕሎድ ንምግባር እውን FTP ሰርቪስ ስለ ዘድልየና FTP ሰርቨር ወይ ድማ FTP ሰርቪስ ኣብ ሁዋዌ ዲቫይስ ከም ጌርና ኢና ኮንፊገር ንገብር ዝብል ነገር ስቴፕ ባይ ስቴፕ ከርእየኩም ኢሎም ማለት ክቡራት ተኸታተልቲ። ናይ መጀመርያ እምበኣርከስ እቲ ሎሚ ዝጥቀመሉ ሎጂካል ቶፖሎጂ ትሪእዎ ዘለኹም ሓደ ራውተር ተጠቒምና እቲ ራውተርና ከም FTP ሰርቨር ኮንፊገር ክንገብሮ ኢና ማለት እዩ። ከምኡ እውን እታ ላፕቶፕ እውን እታ ኣነ ሪከርድ ዝገብረላ ዘለኹ ነዚ ቪድዮ ማለት እዩ ኮኔክት ገይረያ ኣለኹ ብክላውድ ማለት እዩ። ክቡራት ተኸታተልቲ፣ ስለዚ ዓላማና ካብቲ ኮምፒውተር ኢና፣ ካብቲ ኮምፒውተር ማለት ካብቲ ላፕቶፕ ናብቲ ራውተር ፋይል ኣፕሎድ ክንገብር ኢና ብFTP ተጠቒምና ማለት እዩ። ካብቲ ኣብቲ ሰርቨር ወይ ድማ ኣብቲ FTP ሰርቨር ወይ ድማ ኣብቲ ራውተር ዘሎ ፋይል እውን ናብ ንሕቲ ኮንፊገሬሽን ፋይል ናብቲ ላፕቶፕና ዳውንሎድ ክንገብሮ ኢና ወይ ድማ ባክኣፕ ክንገብሮ ኢና ማለት እዩ። ክቡራት ተኸታተልቲ፣ ናይ ሎማዓንቲ ትምህርትና እቲ ናይ ሎማዓንቲ ተጠቒምናሉ IP ኣድሬስ 192.168.1.0/24 እዩ። ስለዚ 1.1 ነቲ ክላየንት HTTP ክላየንት ማለት እዩ። ሓደ ነጥቢ፣ ሶሪ፣ 1.1 ነቲ ላፕቶፕ፣ 1.100 ነቲ HTTP ክላየንት፣ 1.54 ድማ ነቲ ራውተር ኮንፊገር ክንገብሮ ኢና ክቡራት ተኸታተልቲ። ስለዚ ናይ መጀመርያ ስቴፕ ባይ ስቴፕ ከርእየኩም ክቡራት ተኸታተልቲ። ስለዚ ናይ መጀመርያ ናብ ሕዚ ዲስፕሌይ ኢልኩም FTP ዳሽ ሰርቨር እንድሕር ኢልኩም እንታይ ይብለና ኣሎ? The FTP server is already disabled ይብለና ኣሎ ማለት እዩ። ስለዚ ኣብቲ ክንኣቲና ተና ንገብር መጀመርያ ሲስኔም ንቐይሮ። ሲስኔም ኢዝ R1 ኢልና ኢና። R1 then FTP ኢልኩም ሰርቨር፣ FTP ሰርቨር ኢናብል ንብልዎ። ሶሪ፣ FTP ሰርቨር ኢናብል ንብልዎ ክቡራት ተኸታተልቲ። FTP ሰርቨር ኢናብል ትገብርዎ ኢኹም ማለት እዩ። ስለዚ እንታይ ኢና ንገብር? ዩዘር ክንፈጥር ኢና ማለት እዩ። FTP ዩዘር ክንፈጥር ኢና። ስለዚ እንታይ ኢና ንገብር? ትሪፕል A ክንኣቱ ኢና። ትሪፕል A ኣብዚ ሎካል ዳሽ ዩዘር፣ ሎካል ዩዘር FTP ንብሎ፣ FTP ንብሎ። ፓስወርድ ኢዝ ሳይፈር HCIA 123 ኢና ክንጥቀም ክቡራት ተኸታተልቲ። ስለዚ ዩዘር ኔም ፈጢርና እኒና። ኣገይን ሎካል ዩዘር ኢልኩም FTP ሰርቪስ ታይፑ እቲ ሎግኢን ንገብረሉ ሜካኒዝም ማለት እዩ። ብFTP ኢና ክንመርፀሉ ማለት እዩ። ክቡራት ተኸታተልቲ፣ ሰርቪስ ታይፕ ከዚ ንኣብነት ሕቶ ምልክት እንድሕር ኢልኩም ብዙሕ ዓይነት ሰርቪስ ታይፕ ነው። ንኣብነት ብዌብ ድዩ፣ ብHTTP ማለት እዩ፣ ብተርሚናል፣ ብኮንሶል፣ ብቴልኔት ድዩ፣ ብSSH ድዩ፣ ብFTP ድዩ፣ ስለዚ ብSSL VPN ድዩ። ስለዚ ንሎም ንሪኦ እንታይ እዩ ብFTP ኢና ክንብሎ ማለት እዩ። FTP ጥራሕ እዩ ኣክሰስ ዝገብር እዚ ዩዘር እዚ ማለት እዩ። ካብ ካሊእ ሎካል ዩዘር ኢልኩም FTP ፕሪቪሌጅ ሌቨል፣ ስለዚ FTP 15 ክንብሎ ኢና፣ ሃይስት ፕሪቪሌጅ ሌቨል ማለት እዩ። ሎካል ዩዘር FTP ኢልኩም እዚ ሎካል ዩዘር FTP እዚኣ FTP ትብሉ፣ FTP ዳይሬክተሪ ማለት እዩ። ዲፎልት FTP ዳይሬክተሪ ፍላሽ፣ ኣብ ፍላሽ ፈቒድና ኣለና ማለት እዩ። ስለዚ እዚ ማለት እዩ ከም ትፈልጥዎ እቲ ኮንፊገሬሽን ፋይል ሴቭ ዝግበረሉ ኣብ ፍላሽ እዩ ማለት እዩ። ኣብ ፍላሽ ዘሎ ኤቭሪቲንግ ኣክሰስ ንክገብር ፈቒድና ኣለና ማለት እዩ። ክቡራት ተኸታተልቲ፣ ዲስፕሌይ ዚስ እንድሕር ኢልኩም፣ ዲስፕሌይ ዚስ እንድሕር ኢልኩሞ ሓደ ሰርቪስ ታይፕ FTP እዩ። FTP ዲፎልት ዳይሬክተሪ ፍላሽ እዩ። ፕሪቪሌጅ ሌቨል ሃይስት ፕሪቪሌጅ 15 ኢና ኢና፣ ፓስወርድ ኮንፊገር ጌርና ኢና ማለት እዩ። ስለዚ ኣድሚን እኒኦ፣ እዚ ኣድሚን ዲፎልት እዩ፣ ባይ ዘ ወይ ኣድሚን ዝብል ዲፎልት እዩ። ናይ ኣድሚን ኣይኮነን፣ FTP ዝብል ዩዘር ፈጢርና እኒና ማለት እዩ። ክቡራት ተኸታተልቲ፣ ካብ ብምቕፃል ሕዚ ንኣብነት ዲስፕሌይ FTP ዳሽ ሰርቨር እንድሕር ድማ እዚ የስ፣ እዚ ኣንቶ ዲስኣብል ኢልና ነይሩ ሓቂ። FTP ሰርቨር ራኒንግ፣ ማክሲማም ዩዘር ናምበር 5፣ ዩዘር ካውንት 10፣ ታይም ኣውት ቫልዩ ኢን ሚኒት 30 ሚኒት እዩ ማለት እዩ። ሊስኒንግ ፖርት 21 እኒና። FTP ሰርቨር ሶርስ ኣድሬስ ኤኒ ክላየንት እዩ ኮኔክት ክገብር ዝኽእል ማለት እዩ። ስፐሲፋይ ምግባር እውን ንኽእል ኢና። FTP ዝኾነ ኣብ ሕቶ ምልክት እንድሕር ኣብዚ ACL ኣክሰስ ሊስት ኮንፊገር ንገብር ንኽእል ኢና። ክሊያንት ሶርስ እውን ነቕምጥ ንኽእል ኢና ማለት ኩሉ ክሊያንት ኣክሰስ ገብሩ የብሉን ትብልዎ እንድሕር ኮይንኩም ስፔሲፊክ ክሊያንት ጥራሕ እዮም ኣክሰስ ገብሩ ዘለዎም እንድሕር ንብል ኮይንና እውን ኣብዚ ክሊያንት IP ኣድረስ ነቕምጥ ኢና። IPv6 ሰርቨር ግሩፕ ሰርቨር ሶርስ ታይም ኣውት ቫልዩ ንቕይር ንኽእል ኢና ማለት እዩ። ክቡራት ተኸታተልቲ፣ እዚ ኢናብል ጌርና ንሕና። ብምቕፃል እንታይ ንገብር? ኢንተርፌስ ጊግ 0/0/0 ንብል ማለት እዩ። እቲ ቶፖሎጂ መሰረትና እዚኣ ማለት እዩ። 0 IP ኣድረስ ክነቕምጥ ኣለና። ክንደይ? 254 ማለት እዩ። ክቡራት ተኸታተልቲ፣ ዲስፕሌይ ዚስ እንድሕር ኢልኩም IP ኣድረስ 192.168.1.254.24 ሳብኔት ማስክ ማለት እዩ። ስለዚ ዲስፕሌይ IP ኢንተርፌስ ብሪፍ እንድሕር ኢልና መፂና እኒኦ ማለት እዩ። ክቡራት ተኸታተልቲ፣ ስለዚ ከም FTP ሰርቨር ኮንፊገር ጌርና ኢና። ክቡራት ተኸታተልቲ፣ ሴቭ በልዎ። ሴቭ፣ የስ፣ ሴቭ ጌርና ኢና ናይቲ ራውተር ኮንፊገሬሽን። ስለዚ እንታይ ከርእየኩም ሕዚ? እታ dir እንድሕር ኢልኩም VRP CFG እዚኣ እታ ኮንፊገሬሽን ፋይል ማለት እዚኣ ፍላሽ ዘሎ እዩ ማለት እዩ። ፍላሽ ዳይሬክተርና እዚኦም ፋይላት እዚኦም ሒዙ እኒኦ ማለት እዩ። ስለዚ ኩሎም ፋይል እዚኦም ብFTP ሎጊን ዝገብር ሰብ ወይ ድማ ዩዘር ማለት እዩ፣ ኩሎም እዞም ፋይላት እዚኦም ኣክሰስ ሂብናዮ እኒና ማለት እዩ። ክቡራት ተኸታተልቲ፣ ስለዚ VRP CFG ዝብል እዚኣ ኮንፊገሬሽን እያ። ስለዚ እታ ኮንፊገሬሽን ፋይል እዚኣ ባክ ኣፕ ክንገብራ ኢና ናብ ኮምፒውተርና ማለት እዩ። ክቡራት ተኸታተልቲ፣ ካብኡ እቲ ኮምፒውተርና እውን ኦን ዘ ሴም ኔትወርክ ክኾን ኣለዎ፣ ሓደ ዓይነት ኔትወርክ ክኾን ኣለዎ። ስለዚ ቸክ ንምግባር CMD ክፈት እሞ እዚ CMD IP ኮንፊግ ምስ በልናዮ ናይቲ ኮምፒውተርና እታ ANSP ትብል ኣዳፕተር ማለት እዩ። ክቡራት ተኸታተልቲ፣ እዚኣ እኒኣ 192.168.1.2፣ 1.2 ትኽክል እኒኦ ማለት እዩ። ስለዚ ፒንግ ክገብር እኒኦ። ስለዚ ፒንግ ኢና ክንጅምር መጀመርያ። ፒንግ፣ ሕዚ ፒንግ ኢልኩም ካብ እቲ ኮምፒውተር ማለት እዩ 192.168.1.254 ናብቲ FTP ሰርቨር ማለት እዩ። ፒንግ ሳክሰስ ኢልና እኒኦ ማለት እዩ። ስለዚ ፒንግ ገይሩ ማለት ኮኔክሽን እኒኦ፣ ኮኔክቲቪቲ ትኽክል እኒኦ ማለት እዩ። ክቡራት ተኸታተልቲ፣ ስለዚ FTP ኢልኩም ኣብዚኣ ሕዚ እንታይ ክትገብሩ ትኽእሉ ኢኹም? እታ ስዊች እውን ንወድኣ እሞ፣ እታ ስዊች እውን ክንወድኣ ኢና። ክቡራት ተኸታተልቲ፣ ናይታ ስዊች CLI ከፊተ እኒኦ። እዚ ሲስተም ቪው ሲስኔም SW1 ኢልና እኒና። And ኢንተርፌስ VLAN F በልዋ፣ VLAN F1 IP ኣድረስ 192.168.1 ክንደና ዝገበርናዮ ክቡራት ተኸታተልቲ? ናይቲ ስዊችና ማለት እዩ። ሓደ ነጥቢ፣ ኦፍ ኮርስ፣ 1.10 ክንጥቀም ኢና፣ ችግር የብሉን። 1.10 ክንጥቀም ኢና። 1.10 ማለት እዩ። ሳብኔት ማስክ 24 ተጠቕምና እኒና። ክቡራት ተኸታተልቲ፣ ዲስፕሌይ ዚስ ኢና እኒና ማለት እዩ። ደን ኣብዚኣ ኩዊት ክንገብራ ኢና። ሴቭ ማለት እዩ። የስ። ሕዚ ብክልተ መንገዲ ከርእየኩም። ኣብቶም ANSP ዲቫይስ ማለት እዩ። ኣብቲ ANSP ዲቫይስ፣ ካብ ANSP ዲቫይስ ናብ ANSP ዲቫይስ፣ ከምኡውን ካብ ANSP ዲቫይስ ናብ ሪል ዲቫይስ ዝብል ክንርኢ ኢና ማለት እዩ። መጀመርያ ካብ ANSP ዲቫይስ ከርእየኩም። ሕዚ እታ ስዊች ከም FTP ክሊያንት እያ ትኾን፣ FTP ሰርቨር ኮይኑ ማለት እዩ። ስለዚ ካብዚ ካብ ስዊች 1 ናብ FTP ሰርቨር FTP ተጠቒምና ሎጊን ንምግባር ክንምክር ኢና። ከዚ ክቡራት ተኸታተልቲ፣ ስለዚ ስዊች SW1 ከፊትና ኢና። እዚ ኣብዛ FTP ትብሉ ሕቶ ምልክት እንድሕር ኢልኩም IP ኣድሬስ ናይቲ FTP ሰርቨር ማለት እዩ። ስለዚ 192.168.1.254 ኢንተር ምስ በልናዮ የስ የምፀና ኣሎ ማለት እዩ። ክቡራት ተኸታተልቲ፣ ሕዚ እንታይ ኢና ኣለና? ዩዘርኔም ማለት እዩ ጥይቐና ኣሎ። ዩዘርኔም ሕዚ እንታይ እዩ? ዩዘርኔም FTP ኢንተር። ፓስዋርድ እንታይ ነበረ? HCIA 123 ነይሩ ማለት እዩ። ኢንተር ንብሎ ማለት እዩ። የስ፣ እዚ ሎጊን ጌርና ነዚኣ እንድሕር መፅኣትኩም ክቡራት ተኸታተልቲ FTP ትኽክል ሰሪሕና እኒኦ ማለት እዩ። ሕዚ ቸክ ንገብሮ ኢና። ሕዚ ኣብቲ ራውተር ኢና ኣለና። dir ኢልኩም እንድሕር ኢንተር ኢልኩም ናይቲ ራውተር ኢንተርፌስ ማለት ናይቲ ራውተር ኣብ ፍላሽ ዘለዎ ማለት እዩ። ኣብቲ ራውተር ኣብቲ ፍላሽ ዳይሬክተር ዘለዎ ፋይላት ኣሪና እኒኦ ማለት እዩ። VRP CFG እዚኦም ዓንቶ ዘረእኹም ማለት ክቡራት ተኸታተልቲ። ሕዚ ካብዚ ዳውንሎድ ክገብር ክኽእል እየ። ትራንስሚሽን ሞድ ባይነር ንበሎ እሞ ባይነር ንበሎ ሕዚ ዳውንሎድ ክገብሮ ክኽእል እየ። ካብኡ ሕዚ ካብቲ ራውተር ናብቲ ስዊች ማለት እንታይ ኢና ዳውንሎድ ምግባር? ጌት ትብሉ። ጌት ኢልኩም ጌት እታ ፋይል ማለት እዩ። እታ ፋይል ኔም እታ ኢና ንደሊ ሕዚ ዳውንሎድ እታ ፋይል ኔም ኣብ ሕዚ SSL VPN ትብል እኒኣ ማለት እዩ። SSL VPN እዚኣ ዳውንሎድ ክገብራ ደልየ ኣለኹ ማለት እዩ። ቅድሚኡ ግን ቸክ ንግበራ እኒሃ ድየ ላይ ትብል ማለት እዩ። ካብዚ ሕዚ ክሎስ ምግባር ባይ ትብልዎ። ባይ ናይ ማለት እዚ ሕዚ SW1 ማለት ኣብዚ ስዊች ኢንተርፌስ ኢና ኣለና። ሕዚ ናይ ስዊች መጀመርያ ኣብቲ ፍላሽ ዳይሬክተሪ ዘለዉ ፋይላት ንረኣዮም። ኣብ ፍላሽ እዚኦም እዮም ክቡራት ተኸታተልቲ። ሕዚ SSL VPN ዝብል የለ ማለት እዩ። ሕዚ ብፍላሽ ተጠቒምና፣ ብFTP ተጠቒምና ካብቲ ራውተር ናብቲ ስዊች ዳውንሎድ ንገብሮ ኢና ማለት እዩ ክቡራት ተኸታተልቲ። ስለዚ FTP ኢልኩም 192.168.1.254፣ username is FTP, password is HCIA123። እንድሕር ተሳሒተ ኣይመፀልን፣ ተሳሒተ እኒኦ ክቡራት ተኸታተልቲ። FTP, username is FTP, password እንድሕር ተሳሒትና ኣይመፅን ማለት እዩ። ኣብዚ ሪኢኹም ኣለኹም። እዚ መፂና እኒኦ ማለት እዩ። ስለዚ dir እንድሕር ኢልኩሞ ካብኡ get እዛ ባይነሪ ይበልዋ፣ ካብኡ get ትብልዋ ኢኹም። Get ኣየናይ ፋይል? SSLVPN.zip ከም ዘይነበረ ትሪኢኹም ኣለኹም ማለት እዩ። ኢንተር ኢለ ኣለኹ። Yes, it shows ብፐርሰንት የርእየና ኣሎ። Yes, successfully 100% ሪሲቭ ገይሩ እኒሆ ማለት እዩ፣ ስዊች እዚ ማለት እዩ። ስለዚ ናብቲ ስዊች ንኸይድና መጀመርያ እቲ FTP ኮኔክሽን ክሎዝ ንገብሮ፣ ባይ ኢልኩም ፅሓፉ። ኣብዚ dir እንድሕር ኢልኩም ክቡራት ተኸታተልቲ፣ yes, SSL VPN ረኺብና ኢና ማለት እዩ። ሕዚ እንታይ እዩ እዚ ዘርእየኩም? ካብ ብUSB ዲቫይስ ተጠቒምና፣ ካብ USB ዲቫይስ ናብ USB ዲቫይስ ፋይል ብFTP ፕሮቶኮል ተጠቒምና ፋይል ከመይ ጌርና ትራንስፈር ንገብር፣ ከመይ ጌርና ሪሲቭ ንገብር ዝብል ነገር ኢና ንሕና። HTTP ክላየንት ተጠቒምና እውን ንርኢ ንኽእል ኢና። እዚኣ ከፊተያ ኣለኹ ክቡራት ተኸታተልቲ። ካብኡ ናብ ክላየንት ኢንፎ ልብል ኪዱ፣ FTP ምረፅዋ እዚኣ። ካብኡ ናይቲ FTP ሰርቨር ኣብ IP ኣድሬስ 192.168.1.254፣ username is FTP, password is HCIA123 ማለት እዩ። ፖርት ናምበር 21። ካብኡ ትራንስሚሽን ሞድ ያው ፓሲቭ፣ ያው ታይፕ ባይነሪ፣ ሎጊን በልዎ ክቡራት ተኸታተልቲ። Yes, ሎጊን ገይርና እዚ። ስለዚ ሎጊን ገይሩ ማለት እቶም ፋይላት እዚኦም እኒሄው ማለት እዩ። ስለዚ ላበይ ዳውንሎድ ንገብሮም ንኽእል ኢና? እንተደሊኹም ርእይዎ፣ C D E F ነው። ንኣብነት ኣብ F እንድሕር ኣብዚ ምንም ፋይል የለ ወደ እዚ ናብዚ ክሊየንት ማለት እዩ። ኣየን ኣም ትደልዋ ንኣብነት እዚኣ እንድሕር ኮን ደብል ክሊክ ገይርኩማ፣ ኦኬ፣ ሶሪ፣ ኣብ C እዩ፣ ኣብ C ኢና ከምኡ ኣብ C ደብል ክሊክ ገርዋ፣ ደብል ክሊክ and ደብል ክሊክ። ኦኬ፣ ደብል ክሊክ እዚኦም ትብሎ ትኽእሉ ክቡራት ተኸተልቲ። I don't know፣ ኣይሰርሕን ዘሎ፣ ዝኾነ ችግር እኒኦ ማለት እዩ ክቡራት ተኸታተልቲ። ችግር የብሉን። ሎግ ኣውት ንበሎ፣ ሓደ ግዜ ሎግ ኣውት በልዎ። እዚ ሎግ ኣውት፣ ሎግ ኢን ንበሎ። ሎግ ኢን፣ ደብል ክሊክ። Yes, file download finish ሰሪሕና ክቡራት ተኸታተልቲ። ኣብዚኣ እኒኣ ርእይዋ። ንኣብነት ሕዚ እዛ ኮንፊገሬሽን ፋይል ማለት እዩ። Yes, download finish ኢልና እኒኦ። እታ ኮንፊገሬሽን ፋይልና ማለት ብጣዕሚ ጠቓሚት እቲኣ እታ ባክኣፕና ማለት እዩ። እዚ ብUSB ዲቫይስ ብከምዚ መልክዑ ባክኣፕ ንሕዝ ንኽእል ኢና ማለት። ሕዚ ብጣዕሚ ጠቓሚ ማለት እዚ ሪል ወርልድ ንጥቀመሉ ግን በቲ FTP ክላየንት ሶፍትዌራት ክንፅዕን ኢና ማለት እዩ። FTP ክላየንት ሶፍትዌር ክትፅዕኑ ኢኹም። ስለዚ ዝተፈላለዩ FTP ክላየንት ሶፍትዌራት ኣለዉ። ሓደ ፋይልዚላ እኒኦ፣ ተደሊኹም IPS ስዊች እውን ክትጥቀሙ ትኽእሉ ኢኹም ማለት እዩ። ቅድሚኡ ግን ብቲ ላፕቶፕና ብቲ ሪል ዲቫይስ ማለት እዩ፣ ኮማንድ ላይን CLI እውን ክንጥቀም ንኽእል ኢና ማለት እዩ። FTP ኢልኩም ኣብዚኣ ፅሑፍ፣ FTP ኢልኩም ክቡራት ተኸተልቲ፣ FTP 192.168.1.254 ትብልዎ ማለት እዩ። ኢንተር ትብልዎ። Yes፣ ሰሪሕለይ እኒኦ። እዚ username is FTP, password is HCIA123። ይፅሕፍ እየ ዘለኹ ግን ኣይረኣየኩም ዘሎ። Yes, ሎጊን ገይረ ኣለኹ ማለት እዩ። እዚ dir፣ dir፣ ዋው፣ ሰሪሕና ኣለና ክቡራት ተኸተልቲ። dir ኢለ ምስ ፀሓፍኩ ኣብቲ FTP ሰርቨር ኣብቲ ራውተር ዘሎ ፋይል ኣምፂኡለይ ኣሎ ማለት እዩ ክቡራት ተኸተልቲ። ስለዚ ባይናሪ እንድሕር ኢልኩም ባይናሪ በልዎ፣ እቲ ትራንስሚሽን ሞዱ ባይናሪ። ካብኡ ሕዚ ንኣብነት እዚ እዚኣ እታ ትጠቕመና ማለት እዩ። ናይቲ ራውተር ኮንፊገሬሽን ፋይል ባክኣፕ ሒዘ ላብ ኮምፒውተር እየ፣ ላብ ሎካል ማሽን ወይ ድማ ናብቲ ሪል ዲቫይስ ባክኣፕ ንሕዝ ዘለኹ ክቡራት ተኸታተልቲ። ሕዚ እዚኣ እያ ዝደልያ። ስለዚ get ትብልዋ፣ get ኣየናይቲ vrpcfg፣ vrpcfg.zip ትብል ኢንተር ትብልዋ ማለት እዩ። Yes, ዳውንሎድ ይገብሮ ኣሎ ክቡራት ተኸታተልቲ። ወዲእና 604 ባይት እዩ፣ received in 0.00 ሰከንድ፣ በቃ ወዲእና። ስለዚ ዳውንሎድ ገይርዎ እኒኦ ማለት እዩ ክቡራት ተኸታተልቲ። ተደለኹም ብከምዚ መልክዑ ካብቲ ላፕቶፕ እውን፣ ካብቲ ናብ ሕዚ put ትብሉ፣ put ካብቲ ላፕቶፕ ማለት እዩ። ካብቲ ላፕቶፕ ላፍቲ ሕዚ እቲ ኮንፊግሬሽን ባክኣፕ ሒዝና ነበርና። ናብ ሕዚ ንበል እሞ እቲ ራውተር ብዝኾነ ምኽንያት ኮንፊግሬሽን ሚስ ተገይሩ ተበላሽዩ። ስለዚ ከም ብሓድሽ እቲ ባክኣፕ ላፍቲ ራውተር ንክኸይድ put ኢልኩም እቲ ባክኣፕ ኮንፊግሬሽን ማለት እዩ። put ኢልኩም እታ ፓዛ ንመጀመርያ እታ ፋይል ዘላታ ፓዝ ማለት እዩ። ሕዚ ኣብ C ኮይና ወዘተ ምናምን ዝብል ነገር እታ ፓዝ ኮምፕሊት ፓዝ ጽሒፍኩም ካብታ ፋይል ኔም ጽሒፍኩም ኢንተር ምስ በልኩም ላፍቲ ራውተር ኣፕሎድ ትግበርላ ማለት እዩ። ካብኡ ብካሊእ መንገዲ እንታይ ክርእየኩም ብFTP ክላየንት ሶፍትዌር ተጠቒምና እውን ኣክሰስ ምግባር ንኽእል ኢና። እንዲያም ዝቐለለ መንገዲ ማለት ኣብ ሪል ወርልድ ንጥቀመሉ። FTP ክላየንት ሶፍትዌራት ኣነ እንታይ ክጥቀም IP ስዊች ክጥቀም እየ፣ IP ስዊች ክጥቀም እየ። ተደለኹም FTP ማለት ፋይል ዚላ ክትጥቀሙ ትኽእሉ ኢኹም። IP ስዊች ተጠቒመ ኣለኹ ኣነ። ዳውንሎድ ገይርኩም ኢንስታል ግበርዎ። እዚ ብIP ስዊች ክኸፍቶ እየ ማለት እዩ። IP ስዊች ምስ ከፈትክዎ፣ ችግር የብሉ ዝንዕፀ እሞ እዚ ችግር የለን። ኦፕን ኤ ሪሞት ኮኔክሽን፣ ኦፕን ኤ ሎካል ኮኔክሽን ድንዮ ማለት እዩ። ኣብዚ ኣብ ላዕሊ ኣብዚ ትሪእዎ እንድሕር ኮንኩም IP ኣድሬስ፣ ዩዘር ኔም፣ ፓስዋርድ ድንዮ ማለት እዩ። ሕዚ፣ መጀመርያ እቲ ላፕቶፕ እና እቲ ኔትወርክ ዲቫይስ ኦን ዘ ሴም ኔትወርክ ክኾን እኒአዎ። ብክላውድ ጌርና ኮኔክት ጌርና ኣለና ኦን ዘ ሴም ኔትወርክ እዮም። ስለዚ ኣብዚኣ እንታይ ኢና ንፅሕፍ? IP ኣድረስ ናይቲ FTP ሰርቨር እንታይ ኢና? 192.168.1.254 ማለት እዩ። ካብኡ ዩዘር ኔም ኢዝ FTP፣ FTP ኢና ተጠቒምና። ፓስዋርድ እንታይ ነይሩ? HCIA123 ማለት እዩ። ካብኡ ኮኔክት ቱ URL ኮኔክት ምስ በልኩሞ፣ የስ፣ ሳክሰስፉሊ ኮኔክት ጌርና ኣለና ማለት እዩ። ሕዚ ብቀሊሉ ማለት እዩ፣ ብቀሊሉ በቃ ባክኣፕ ንሕዝ ንኽእል ኢና። ካብዚ ኮምፒውተር ናብቲ ራውተር እውን ኣፕሎድ ንገብር ንኽእል ብቀሊሉ ማለት እዩ፣ ብዝቐለለ ኣብ ሓፂር ግዜ ማለት እዩ። ኣብ ሕዚ ባክኣፕ ምሓዝ እንድሕር ደሊኹም ኣበይ ኢኹም ተቐምጥዋ ዝብል ነገር ኣብ ዴስክቶፕ እንድሕር ኮይኑ ኣብ ሕዚ እዚኣ ማለት እዩ። እዚኣ ከይደ ናብዚኣ ጥወቓ ማለት እዩ። ክቡራት ተኸታተልቲ፣ ይኸው እዚኣ ኮፍ ኢላ እኒኣ ማለት እዩ። ተደሊኹም እዚኣ እውን እንድሕር ደሊኹማ እዚኣ እውን ጌት ትብልዋ ማለት እዩ። እዚኣ እውን ትሪእዋ ኣለኹም ብፐርሰንት የርእየና ኣሎ። ናብ ሕዚ እዚኣ የላ ንበል፣ እዚኣ እንድሕር ጠፊኣ ማለት እዩ። እዚኣ ተጠፊኣ ካብዚ ናብ ሕዚ ካብዚ ሪኔም ንበላ እሞ እዚኣ ሪኔም ራይት ክሊክ ጌርኩም ሪኔም በልዎ። እዚ ዲፕ 1 CFG 1 በልዎ። ሕዚ እዚኣ እኒኣ ማለት እዩ። እዚኣ ሕዚ ናብቲ ራውተር ንሰዳ ደሊና ኒና ማለት እዩ። ናብ ሕዚ ንብል እሞ ባክኣፕ ኮንፊገሬሽን እዩ። ስለዚ እዚኣ እኒኣ ኣርኦ ማለት ኣፕሎድ ንገብራ ማለት ኣፕሎድ ክፍትል ማለት ኣብቲ ራውተር። ሕዚ ቸክ ንገብራ እስከ ኣብቲ ራውተር ከይድና። ክቡራት ተኸታተልቲ፣ እቲ ራውተር ሕዚ ተደለኹም፣ እዚኣ ባይ ንበላ እሞ እዚኣ ኖ ዲር ትብልዎ ትኾኑ። ሕዚ የስ፣ VRP CFG 1 መፂኣ እኒኣ ክቡራት ተኸታተልቲ። ኦኬ፣ ክሎዝ ንገብሮ ኮኔክሽንና ክሎዝ ጌርና ኢና ካብቲ ኮምፒውተርና ኣብቲ ናይቲ ራውተር CLI ከይድና እውን፣ ኦኬ፣ DIR እንድሕር ኢልኩም ዲር ኢና። የስ፣ VRP CFG 1 ተጠቒምና እኒና ማለት እዩ። ክቡራት ተኸታተልቲ፣ ዝገርም ላብ ባይ ዘሎ ናይ ሎማዓንቲ ክቡራት ተኸታተልቲ። ስለዚ ብዝተፈላለየ መንገዲ FTP ፕሮቶኮል ወይ FTP ሰርቪስ ኢና ጌርና ካብ ባክኣፕ ኮንፊገሬሽን ባክኣፕ ንሕዝ ንኽእል ኢና ክቡራት ተኸታተልቲ። ምክንያቱ ኣይፍለጥን ኮንፊገሬሽንና ባክኣፕ ተዘይሒዝና እቲ ኔትወርክና ክበላሾ ስለ ዝኽእል፣ ስለዚ ባክኣፕ ምሓዝ ግድን እዩ፣ ናይ ግድን ስለ ዝኾነ ብFTP ፕሮቶኮል ተጠቒሙ ብከምዚ መልክዑ ባክኣፕ ትሕዙ ትኽእሉ ኢኹም ማለት እዩ ክቡራት ተኸታተልቲ። ኦኬ፣ ስለዚ ያው ናይ ሎማዓንቲ ትምህርትና ያው እዚ ይመስል። FTP ሰርቨር ኮንፊገሬሽን ኣብ ሁዋዌይ ዲቫይስ ማለት እዩ። ኩሎም ዓይነት ዲቫይስ ማለት እዩ። ሕዚ ንኣብነት እዚ ስዊች እውን FTP ሰርቨር ኮንፊገር ንገብሮ ንኽእል ኢና። ራውተር፣ ፋየርዎል፣ ኣክሰስ ፖይንት ማለት እዩ። ምክንያቱ ኮንፊገሬሽን ፋይል ባክኣፕ ምሓዝ እንድሕር ደሊና ማለት እዩ። ስለዚ ናይ ሎማዓንቲ ትምህርትና እዚ ይመስል ክቡራት ተኸታተልቲ። ኣብ ዝቕፅል ቪድዮ ብካሊእ ትሕዝቶ ክንራኸብ ኢና። ግን ላይክ፣ ሼር፣ ሳብስክራይብ ምግባር ኣይትርስዑ። ማለት ዝተመቸኩም ቪድዮ ላይክ፣ ናብ ዘይበፅሖም ሰባት ንክበፅሕ ሼር ብምግባር፣ ማለት ብዝተፈላለየ ፕላትፎርም ሼር ምግባር ትኽእሉ። ብፌስቡክ ክኸውን ይኽእል እዩ፣ ብዝተፈላለየ ማለት ንዓኹም ዝምችኩም ማለት ብቴሌግራም ክኸውን ይኽእል ማለት እዩ። ክቡራት ተኸታተልቲ፣ ከምኡ ሳብስክራይብ ብምግባር ድማ ኣብ ቀፃሊ ዝልቀቑ ቪድዮ ቱቶሪያላት ብቐሊሉ ናብ ኢሜይል ኣድራሻኹም ብቐሊሉ ንክበፅሐኩም ማለት እዩ። ሳብስክራይብ ምግባር ኣይትርስዑ ክቡራት ተኸታተልቲ። ሳብስክራይብ፣ ሳብስክራይብ። ስለዚ ናይ ሎማዓንቲ ትምህርትና እዚ ይመስል። ኣብ ቀፃሊ ብካሊእ ትሕዝቶ እስካዕ ንራኸብ። ቻው ቻው።